ሰላም ጥዕና ሃበለይ ዝኸበርኩም ተኸታተልቲ መደብ ውራይና። መደብ ውራይና ኩሉ ሻብ በዚ ሰዓት እዚ ናባኹም እነብሎ ትሕዝቶ እዩ። ከም ዝፍለጥ ኣብ መደብ ውራይና ኣጋይሽ እናዓደምና ኣብ እዋናዊ ዛዕባታትን ኣብ ህልው ኩነታትን ተደሪኽና እሂን ምሂን እንብለሉ መድረኽ እዩ። ንሎሚ ድማ ሓደ ዓብዪ ጋሻ ዓዲምና ኣለና። ምናልባት ዘለናሉ ወርሒ ወርሒ መጋቢት ምዃኑ ኩላና ንዝክሮ እዩ። ኣብ ወርሒ መጋቢት ድማ ዓብዪ ፍጻመ ኣሎ። ኢትዮጵያውያን ኩሉ ግዜ እንዝክሮ በብዓመቱ እነብዕሎ ጉዳይ ህዳሰ ግድብ ኣሎ። መጋቢት 24 መበል 14 ዓመቱ ዝበዓለሉ ኩነታት ኣሎ። ግድብና ከም እንፈልጦ ዳርጋ ናብ ምዝዛም በፂሑ ኣሎ። ልዕሊ 98 ሚእታዊ ተሰሪሑስ ናይ መወዳእታ ሪባን ቆሪፅና ድማ ሓጎስና ደስታና እንካፈለሉ መድረኽ በፂሑ ኣሎ። ስለዚ ነዚ መሰረት ምግባር ድማ ዋና ዳይሬክተር መተሓባበሪ ቤት ፅሕፈት ፕሮጀክት ዓብዪ ግድብ ህዳሰ ኢትዮጵያ ዝኾኑ ዶክተር ኣረጋዊ በርሀ ናይ ሎሚ ጋሻና ገይረዮም ኣለኹ። ካብኦም ድማ ብዙሓት ሓሳባት ክትረኽቡ ኢኹም ኢለ ተስፋ ይገብር። ካብ ሰዓት 12 ክሳብ ሰዓት 1 ኣብ ዘለውና ፃንሒት ምሳና ክትፀንሑ ዝዕድመኩም ኣነ ኣብርሃም መስኳል እየ። ግርም ዶክተር ኣረጋዊ በርሀ ዋና ዳይሬክተር መተሓባበሪ ቤት ፅሕፈት ፕሮጀክት ግድብ ህዳሰ ኢትዮጵያ። ምናልባት ሎማዓንቲ ግዜኻ ፃቢብካ ምስ ተመልከትና ዘለካ ሓሳብ ከተካፍል ዕድል ስለ ዝሃብካኒ ብሽም ተመልከትና ከምኡ ድማ ብሽም ትካል ብሮድካስቲንግ ኮርፖሬሽን ኢትዮጵያ ፈለማ ከመስግነካ እፈቱ እሞ። ኣነ እውን መበል 14 ዓመት ህዳሴ ግድብ ዝተጀመረሉ እዋን ኣብ እንሸባሸበሉ ግዜ መፂኹም ከምዚ ቃለ ምልልስ ብምግባርኩም ብጣዕሚ ከመስግን እፈቱ። ፈላሚ ገይረ ዝሓዝክዎ ሕቶ ከም ዝፍለጥ ግድብ ህዳሰ ኢትዮጵያ ንኢትዮጵያውያን ዘለዎ ትርጉም ዓብዪ ነገር እዩ። ምክንያቱ እዚ ወለዶ እዚ ናይ ባዕሉ ታሪክ እናሰርሐ ዘሎ ወለዶ እዩ። ልክዕ ከም ኣያታቱ ዓድዋ ኣብ ዝሓለፈ ዘኽበርናዮ በዓል መሰረት ገይሩ ሓቢሩ ንሓያል ባዕዳዊ ወራር ጣልያን ስዒሩ መኪቱ ሓድነቱ ኣርእዩ ኢትዮጵያ ተኸቢራ ብብርኪ ዓለም ይኹን ብብርኪ ኣፍሪካ ተምሳል ተገይራ ትውሰደሉ ዕድል ፈጢሩ እዩ። እዚ ወለዶ እዚ ድማ ናቱ ታሪክ ይሰርሕ ኣሎ። ብብርኪ ዓለም ክወዳደር ዝኽእል ካብ ኣፍሪካ ቀዳማይ ዝኾነ ዓብዪ ግድብ እናሃነፀ ይርከብ። ናይ ባዕሉ ኣሰር እናንበረ ዝርከበሉ ኩነታት እዩ ዘሎ እሞ ብፍላይ እዚ ወለዶ እዚ እዚ ሕዚ ዘሎ ወለዶ ኣብዚ ዘለዎ ርድኢት እንታይ ክኸውን ኣለዎ ትብል? ትርጉሙ እንታይ እዩ ኢልካ ትገልፆ ዝብል ፈላሚ ሕቶ ገይረ ክወስድ። ብጣዕሚ ፅቡቕ ዓብዪ ሕቶ እዩ። ህዳሴ ግድብ ከምዚ ኩሉ ግድባት ኣይኮነን። ካብኡ ንላዕሊ እዩ። ፖለቲካዊ፣ ዲፕሎማስያዊ፣ ኢኮኖሚያዊ ምልክታታት ኣለውዎ። ከም ካልእ ግድብ ጌርካ ዝረአ ኣይኮነን። ንምንታይ? ሓደ እዚ ግድብ እዚ ኣብ ኣፍሪቃ እቲ ዝዓበየ ግድብ እዩ ክንፈልጦ ዘለና። ክንድኡ ዝኣክል ግድብ ኣብ ኣፍሪቃ የለን። 5150 ሜጋዋት ሓይሊ ዝፍልፍል እዩ። እዚ ከዓ ኢትዮጵያ ኣብቲ ሕዚ ዝኒሄቶ ደረጃ ዝኣኽላ ሓይሊ ኣማሊኡ ንጎረባብቲ ሃገራት እውን ክተርፍ ዝኽእል እዩ። ሕዚ እውን ምትራፍ ጀሚሩ ኣሎ። ሓደ ዕብየት እዩ። ካልኣይ እዚ ግድብ እዚ ናይ ሉዓላውነት ጥያቄ እውን ዘልዕል እዩ። ምክንያቱም እስካብ ሕዚ እስካዕ እዚ ግድብ እዚ ዝምስረት እቲ ናይ ኣባይ ማይ ዝጥቀምሉ ዝነበሩ ግብፅን ሱዳንን እዮም። ኢትዮጵያ ዜሮ እያ ትጥቀም ነይራ። ምንም ኣይትጥቀምን ነይራ። ንኸይትጥቀም እውን ብዙሕ ችግራት የጋጥም ነይሩ እዩ። ገና ብጋንኡ ማለት እዩ። ጦርነታት ተኻይዶም እዮም። ግብፂ ቅድሚ ሽሕን ክንደይን ዓመት ብ640 ዓመተ ምህረት ብኣዶሊስ ገይሮም መፂኦም፣ ብቀይሕ ባሕሪ ገይሮም መፂኦም ውራ ጀሚሮም እዮም ነይሮም። ግን ተሳዒሮም ተመሊሶም። ድሕሪኡ እውን ሱቕ ኣይበሉን፣ ቀፂሎም እዮም። ብሃፀይ ዮሃንስ ግዜ ክልተ ግዜ ሰለስተ ግዜ ፈቲኖም ተሳዒሮም ተመሊሶም። ብድሕሪኡ ብጦርነት ዘይኾነሎም ምዃኑ ምስ ፈለጡ ከዓ ብውሽጢ ኣትዮም ካብ ውሽጢ ፀላእቲ ብምፍራይ ንኢትዮጵያ ሓይሊ ከይትረክብ ገይሮም እዮም። እዚ ኩሉ ነዚ ንምቁፅፃር እዩ። ሕዚ እዚ ግድብ እዚ ምምስራቱ ናይ በዓልትና ማይ ናይ በዓልትና ሓመድ ኣብ ጥቕሚ ክነውዕል፣ ካብ ድኽነት ክንወፅእ፣ ካብ ጥሜት ክንወፅእ ስለ ዝገበርና ጌርናዮ ኢና ከዓ ኣብ ዝብፃሕ ኣብፂሕናዮ ኢና። ሕዚ 98 ካብ 100 ተወዲኡ ኣሎ ምባል ይከኣል እዩ። ተረፈት ንእሽቶ እያ። ብሕብረትናን ብሓይልናን ኣረጋጊፅና ኢና ሉዓላውነትና። እዚ ናይ ሉዓላውነትና መረጋገፂ እውን እዩ። ሳልሳይ ኢኮኖሚያዊ ነፃነት እውን ዝህበና እዩ። ከመይ ማለት እስካዕ ሕዚ ከምቲ ዝፍለጥ ብሓገዝ ብልቓሕ ልምዓት ምክያድ እዩ ነይሩ እቲ ኣካይዳ። እዚ ግን ልምዓት ንምክያድ ልቓሕን ውህብቶን ምንም ኣይሰርሐን። ምንም ከም ዘይሰርሐ ርኢና ኢና። ዝሓለፈ 60 ዓመታት ልቓሕ ነይሩ፣ ሓገዝ ነይሩ፣ ምንም ኣይሰርሐን። ኣይወፃናን፣ ካብ ድኽነት ኣይወፃናን። ትሕቲ መነባብሮ ዝፍቀደሉ ምርድዳእ ትሕቲኡ ዝነብር ህዝቢ ሕዚ እውን እኒኤ እዩ ብበዝሒ። ኣብ ከምዚ ዓይነት ኩነታት ኮይንና ግን ዘለና ሓይሊ፣ ዘለና ጉልበት፣ ዘለና ፍልጠት፣ ዘለና ውሱን ሃብቲ ኣተኣኻኺብና ግን እዙይ ዝኣክል ግድብ ክንሰርሕ እንድሕር ክኢልና፣ እዚ ግድብ እዚ መሰረት ጌርና ሰሪሕና ካልኦት ፀገማትና እውን ክንፈትሖም ንኽእል ምዃንና ዘርኢ እዩ። ዓርስና ብዓርስና። ስለዚ እዚ እውን ሓደ ዓብዪ ኢኮኖሚያዊ ነፃነት ንሃገርና ንህዝብና ዘምፅእ ምዃኑ ዘርኢ እዩ። ስለዚ ብሓፂሩ ካብዚኦም መሰረታዊ ነገራት እኳ ተተላዒልና እቲ ግድብ ዓብዪ ግድብ እዩ፣ ፍሉይ ግድብ እዩ። ኣብ ዝብፃሕ ከዓ ኣብፂሕናዮ ኣለና። ይከኣል ምዃኑ እውን ኣርኢና ኣለና። ብበዓልትና ክንዓቢ ክንምዕብል ዓለም ዝበፅሖ ደረጃ ክንበፅሕ ከም እንኽእል ብናይ በዓልትና ፃዕሪ ብዘይ ልቓሕ ብዘይ ውህብቶ ሓገዝ ከም እንኽእል ዘረጋገፅናሉ ስለ ዝኾነ ዓብዪ መድረኽ እዩ እዚ። ዓብዪ ለውጢ እዩ። ህዝቢ እውን ብዚ መንፈስ እዚ ተረዲኡ ቀፃሊ ዕቤቱ ቀፃሊ ምዕባሊኡ እቲ ቁልፊ ተሓባቢርካ ኩሉ ነገር ክድፋእ ከም ዝኽእል ኩሉ ነገር ክፍታሕ ከም ዝኽእል ኣሚኑ መርኣያ እውን እኒሄ ክንቀሳቐስ ከም ዘለዎ ክርዳእ ኣለዎ። በዚ ምኽንያት እዚ ከዓ እዩ ምስ ዓድዋ ዝተሓሓዝ። ዓድዋ ከምቲ ትፈልጦ ዝሓለፈ ሰሙን ኣኽቢርናዮ ኣለና። ለካቲት 23 ጣልያን ባዕዳዊ ገዛኢ ናይ ኢትዮጵያ ንክኸውን ዝገበሮ ፃዕሪ ዝፈሸለሉ ዝተሰዓረሉ ዕለት እዩ ነይሩ። ጣልያን ካብቶም ሽዑ ሓያላት ናይ ኣውሮጳ መንግስታት ሓደ እዩ ነይሩ። ኩሉ ዝከኣሎ ዘመናዊ መሳርያታት ተዓጢቑ እዩ መፂኡ። ብዕጥቅን ብዘመናዊ ወታደራዊ ስርሒታት ንዕኡ ዝመጣጠን ሓይሊ ኣብ ኣፍሪቃ ኣይነበረን። ግን ህዝቢ ኢትዮጵያ ብመሪሕነት ናይ ሃፀይ ሚኒሊክ ተሓባቢሩ ካብ ደቡብ፣ ካብ ምዕራብ፣ ካብ ሰሜን፣ ካብ ማእኸል ተሓባቢሩ ነዚ ዓብዪ ሓይሊ ናይ ኣውሮጳ ክስዕር ክኢሉ እዩ። ቁልፉ እንታይ እዩ? ሕብረት እዩ። ብሕብረት እንድሕር ተገይሩ ጣልያን ጣልያን ዝኣክል ሓይሊ ምስዓር ከም ዝከኣል፣ እቲ ዝዓበየ ግድብ ኣብ ኣፍሪቃ ክስራሕ ከም ዝከኣል ብሕብረት ምስራሕ እዚ ውፅኢቱ። ግርጭትን ነንርእስኻ ምብልላዕን ካልኣይ ደረጃ እንተትሒዝናዮም፣ ግጭት ኣይህሉን ኣፈላላይ ኣይህሉን ማለት ኣይኮነን። ግን እቲ ዋና ሃገር ክዓቢ ዝኽእል ተሓባቢርካ ምዃኑ፣ ዝከኣል ምዃኑ እውን ዘርእየናሉ ግዜ ስለ ዝኾነ፣ ከምቲ ናይ ዓድዋ ዝከኣል ጌርናዮ ኣለና። ምዕባለና እውን ዝከኣል ክንገብሮ ሕብረትና ክቕፅል ከም ዘለዎ ከተሓሳስብ እፈቱ። ከምቲ ዝገለፅካዮ ምናልባት ክልተ ዓበይቲ ነገራት ገሊፅካ ኣብዚ ዶክተር፣ እዚ ግድብ እዚ ብርክት ዝበሉ ረብሓታት ከም ዘለዎ ኣቐሚጥካ ኣለኻ። ብዋናነት ድማ መንፈስ ይከኣል እዩ ዝብል ኣብ ኢትዮጵያውያን ኣሕዲሩ ዝብል ዋና ነገር እዩ። ምክንያቱ ኢትዮጵያውያን ብናይ ባዕሎም ዓቕሚ ናይ ካልኦት ሓይሊ፣ ደገፍ፣ ገንዘብ ከይሓተቱ ካብ ዝረኸብዋ እታወት እዮም ሃኒፆም እሞ እዚ ብናይ ባዕልኻ ዓቕሚ ይከኣል እዩ ዝብል መንፈስ ኣሕዲሩ ኣሎ። እቲ ሓደ ጉዳይ እዩ። ካሊእ ሕብረቶም እውን ዝገለፅሉ እዩ ዝበልካዮ ዓበይቲ ነገራት እዮም። ምስዚ ተኣሳሲሩ ግን ምናልባት እዚ ግድብ እዚ ናብዚ ዘለዎ ደረጃ ክበፅሕ ሕድሕድ ማሕበረሰብ ኢትዮጵያዊ ዘርኢ፣ ቀለም፣ ሃይማኖት ከይፈለየ ካብን ናብን እናተረባረበ መፂኡ እሞ እዚ ሕብረት ነዚ ግድብ እዚ ዝነበረ ተወፋይነት ከም ዋና ዳይሬክተር እዚ ቤት ፅሕፈት ፕሮጀክት እንታይ እዩ ሓሳብካ? እንዳውም እቲ ቁልፊ ናይዚ ህዳሴ ግድብና ኣብዚ ምብፅሑ ናይቲ ህዝቢ ምትሕብባር እዩ። ህዝቢ ኢትዮጵያ እንታይ እዩ ዝደሊ ኢልና እንተጠይቕና፣ ኩሉ ኣፈላላዩ ብዘየግድስ፣ ናይ ሃይማኖት፣ ናይ ብሄር፣ ናይ ገለ ኣፈላላዩ ብዘየግድስ፣ ህዝቢ ኢትዮጵያ እንታይ እዩ ዝደሊ እንተኢልና፣ ሰላም ይደሊ፣ ህይወቱ ክቕየር፣ ካብ ድኽነት ክወፅእ፣ ካብ ድንቁርና ክወፅእ፣ ካብ ድሕረት ክወፅእ እዩ ዝደሊ። ዓለም ዝበፅሖ ደረጃ፣ ናይ ስልጣነ ደረጃ ክበፅሕ እዩ ዝደሊ። ድሕሪት ክተርፍ ኣይደልን። ህዝቢ ኢትዮጵያ ኩሩዕ ህዝቢ እዩ። ብዙሕ ታሪክ እውን ኣለዎ። ዘተሓባብሮ ታሪኻት ይበዝሑ ካብቲ ዝፈላልይዎ። እዚ ኢትዮጵያውነቱ ከማዕብል ኩሉ ሻዕ ይሃርፍ እዩ። ነገር ግን ዕድል ኣይረኸበን። ምክንያቱም ቁንፁል ሓሳባት ዝሓዙ ናጨወይዎ። እና ንሶም ከዓ ናብ ምንታይ እዮም ዝመርሕዎ? ናብ ግጭት እዮም ዝመርሕዎ። ብግጭት ግን ዝመፅእ ለውጢ የለን። ብጦርነት ዝመፅእ ለውጢ የለን። ዝመፅእ ምዕባለ የለን። ነንርእስኻ ምድማይ፣ ነንርእስኻ ምድኻም ውድቀት ዘይኮይኑ። ዓድዋ እንኳ እንተልዒልና ብዙሓት ተቃወምቲ ነይሮሞም ሃፀይ ሚኒሊክ ሽዑ። እንጓንጉል ዘገየ ሸፊቶም ብሚኒሊክ ኣይንግዛእን ኢሎም እዮም ነዊሕ ግዜ ፀኒሖም ነይሮም ኣብ ወሎ። ግን ጣልያን ክመፅእ ከሎ፣ ሃገር ክወርር ከሎ፣ ሃገርና ኣይነወርርን ኢሎም ሕብረት ፈጢሮም ለውጢ ኣምፂኦም። ንምንታይ እዚ ዘልዕሎ ዘለኹ? ህዝቢ ኢትዮጵያ ኣብ ውሽጡ ድልየት ሕብረት ኣለዎ፣ ድልየት ለውጢ ኣለዎ፣ ህይወቱ ክቕይር ይደሊ እዩ። ካብቲ ሕዚ ዝኒሄዎ ድኽነትን ድሕረትን ክወፅእ ስለ ዝደሊ፣ እዚ ንዘበናት ዝፈስስ፣ ብዘይ ጥቕሚ ዝፈስስ ዝነበረ ፈለግ ኣባይ ማይ፣ ንዕኡ ገዲብናስ ኑሮና ክነመሓይሽ ኣለና፣ ናብራና ምስቲ ዓለም በፂሕዎ ዝኒሄ ክበፅሕ ኣለዎ ዝብል ብቤት ፅሕፈትና ዝተገበረ ምንቅስቃስ ኣብቲ ህዝቢ ማእኸል ብልቢ እዩ ተቐቢልዎ እቲ ህዝቢ። ናይ ልቡ ስምዒት፣ ናይ ልቡ ጉዳይ ስለ ዘልዐለሉ እዚ ቤት ፅሕፈት እዚ ሙሉእ ብሙሉእ እዩ ደጊፍዎ። ህዝቢ ኢትዮጵያ ዝሰማምዐሉ ነጥቢ እንተሃልዩ ከዓ ብዘይ ሓደ ሕቶ ብዛዕባ እዚ ግድብ እዚ እዩ፣ ብዛዕባ ህዳሴ ግድብ እዩ። ስለዚ እዚ ከዓ ስለ ዝፈለጠ እዚ ቤት ፅሕፈት ነዚ መሰረት ገይሩ ቅስቀሳ ገይሩ እዩ። ኢንፋክት ውሱን ቅስቀሳታት እዩ ገይሩ። እቲ መብዛሕትኡ እቲ ቅስቀሳታት ዘካይዶ ባዕሉ እቲ ህዝቢ እዩ። ትጅምረሉ እሞ ባዕሉ ይምልኦ። ብምንታይ ከዓ የርእየካ? ብዝገብሮ ሓገዝ። ሓንቲ ቆልዓ ብቐዳማይ እውን ኣብዚ ፀዊዕና ሸሊምናያ። ሓንቲ ደርሆ ነይራታ፣ ንእሽተይ ቆልዓ፣ ሳልማ ትበሃል፣ ወሎ እየ ገዝኣ። ሓንቲ ደርሆ ሂባ። ስእላ እውን ኣሎ እዩ። ስእላ እውን ተተርእይዎ ጽቡቕ እዩ። ኣብ መጽሔታት እውን ስለ ወጺኡ ስለ ዘሎ። ካልእ ህዝቢ እውን ዘለዎ ነገር ምሃብ ጀሚሩ። ድኻ ይኹን ሃፍታም ይኹን ማለት እዩ። በብዓቕሙ ኩሉ ከዋጽእ ጀሚሩ። ብገንዘብ ምውጻእ ጥራሕ እውን ኣይኮነን። ብጉልበቱ እውን ብዙሕ ሰሪሑ እዩ። ብጉልበቱ ነቲ ጣሻታት ኣብ ምጽራግ ይኹን፣ እቲ ከባቢ ክለምዕ ኣብ ምግባር። ምኽንያቱም እቲ ከባቢ እንድሕር ብቆጽሊ ዘይተሸፊኑ፣ በትክልቲ እንድሕር ዘይተሸፊኑ፣ ሓመድ እናተሸርሸረ ናብቲ ግድብ ከይኣቱ ናይ ምክልኻል፣ ናይ ከባቢኡ ምክልኻል ገይሩ እዩ። ካብቲ ገንዘብ ዘዋፅኦ ንላዕሊ ከባቢኡ ክሕሉ ዝገበሮ ኣስተዋፅኦ ዓብዪ እዩ። ሕዚ እውን እዚ ክቕፅል ዘለዎ ነገር እዩ። ስለዚ እቲ ህዝቢ ህዳሴ ግድብ ክበሃል ከሎ ንድሕሪት ከይበለ እዩ ድጋፍ ሂቡ። ካልእ ከዓ ቦንድ ዝገዝእ እኒሄ፣ ስቕ ኢሉ ውህብቶ ዝህብ እኒሄ፣ በሽሓት ቅርሽታት ውህብቶ ዝህብ እኒሄ፣ በብዕለቱ ከይተረፈ ሳንቲም ዘዋፅእ እውን እኒሄ። እዚ 8100 A ኢልካ ብስልክኻ ዘለካ ሳንቲም ትኹን፣ ሓንቲ ትኹን፣ 10 ትኹን ቅርሺ ብመልእኽቲ እናሰደድካ ኣስተዋፅኦ ምግባር በብወርሑ ካብ 13 ሚልዮን ይእከብ እዩ ቅርሺ ይእከብ። እዚ ዘርእየካ እንታይ እዩ? እስካዕ ሕዚ ቀፂሉ ዝኒሄ ኣስተዋፅኦ እዚ ህዝቢ እዚ ናብርኡ ንክቕይር፣ ንክመሓየሽ፣ ዓለም ዝበፅሖ ደረጃ ንክበፅሕ ዘለዎ ህርፋን ድልየት ዘርእየና እዩ። ስለዚ እቲ ተሳትፎኡ እቲ ህዝቢ፣ ንሕና ሓደ ሓደ ተበግሶታት ወሲድካ ምንቅስቃስ ተዘይኮይኑ እቲ ድልየትን እቲ ወሳናይነትን እቲ ህዝቢ ስለ ዝኾነ ምስጋና ይብፅሓዮ ህዝቢ ኢትዮጵያ። ሕዚ እውን ደፊኡ ይቕፅል ኣሎ። ባዕሉ እናደፍአ ቤት ፅሕፈትና በብመዓልቱ እናመፁ እንታይ ክንሕግዝ፣ እንታይ ክንሰርሕ ኢሉ ኣሻርኡ ከንብር ኣብቲ ናይ ግድብ ህንፀት በብመዓልቱ ቤት ፅሕፈትና ዝመፅእ ህዝቢ እውን ብዙሕ እዩ። እዚ ዘርእየና እቲ ህዝቢ ካብ ልቡ ዝድግፎ ብዘይ ሓደ ኣፈላላይ ሙሉእ ብሙሉእ ዝድግፎ ፕሮጀክት ምዃኑ ዘርኢ እዩ። ምስዚ ተኣሳሲሩ ምናልባት ምውዳብ ምልዓል ክብል ከለና ብዋናነት ናይዚ ቤት ፅሕፈት እዚ ተልእኾን ዕላማን ይኸውን እሞ እዚ ቤት ፅሕፈት እዚ ምስ ዝተፈላለዩ መዳርግቲ ኣካላት ይሰርሕ እዩ። ንኣብነት ምስ ሰብ ሞያ ኪነ ጥበብ፣ ምስ ሚድያታት፣ ምስ ካልኦትን ሓቢሩ ይሰርሕ እዩ እሞ እዚ ኣብ ምውዳብ ኣብ ምልዕዓል ዝነበረ ተዘክሮ ዝመፃእኹምሉ ጉዕዞ ከመይ ኢኻ ትገልፆ? ከምቲ ዘቐመጥክዎ ኩሉ ህዝቢ ኢትዮጵያ ኣብ ስራሕ ዘሎ ይኹን፣ ሓረስታይ ይኹን፣ በዓል ሞያ ይኹን፣ ኩሉ ብልቡ እዩ ዝድግፎ ነዚ ህዳሴ ግድብ እዚ። ስለ ዝኾነ ካብ ከማኻትኩም ዝበለ ናይ ሚድያ ሰብ ክጅምር ዋላ ናይ ሚድያ ኣባላት፣ ጋዜጠኛታት ኣብዚ ህዳሴ ግድብ እዚ ዓብዪ ኣስተዋፅኦ እዮም ገይሮም። እስካዕ እቲ ግድብ እናኸዱ ብዙሕ ጣሻታት ብዙሕ ኣቋሪፆም ከይዶም ክዝገብ፣ እቲ ህዝቢ ክፈልጦ፣ ዘለዎ ደረጃ ክፈልጥ እሞ ቀፃሊ ኣስተዋፅኦ እውን ክገብር፣ እቲ ክሓልፍ ዝግብኦ ብቤት ፅሕፈትና ክሓልፍ ዝግብኦ መልእኽትታት ክሓልፍ ክሰርፅ ኣብ ምግባር ብዙሕ ኣስተዋፅኦ ገይሮም እዮም። ምስኣቶም ብዙሕ ሰሪሕና ኢና። ዝተፈላለዩ ሚድያታት ኮንትራታት እውን እኒሄ እዩ። በብእዋኑ፣ በብወርሑ፣ በብሰሙኑ ዝካየድ ስራሕትታት ምስ ሚድያታት እኒሄ እዩ። ሓደ ካብኣቶም ሕዚ ፋና ቴሌቪዥን ተወሲድካ ምስኣቶም ዝኾነ ኮንትራት ፈጢርና ምንቅስቃስ ንገብር ኢና። ካልኦት ካብኡ ወፃኢ ዘለዉ ኣርቲስታት፣ ገጠምቲ፣ ደረፍቲ፣ ሙዚቀኛታት ብሓፈሻ ማለት እዩ፣ ደራስያን፣ ድርሰታት ዘካይዱ፣ መምሃራን፣ ኩሉ ዓይነት ክእለት ዘለዎም ሰባት ኣብዚ ይሳተፉ እዮም ዘለዉ። ቀረባ ግዜ እውን ቅድሚ ሓደ ክልተ ዓመት ኩለን ዩኒቨርሲቲታት ኣብ ኢትዮጵያ ዘለዋ ዩኒቨርሲቲታት 53 ዩኒቨርሲቲታት ብሓባር መድረኽ ፈጢረን ነዚ ግድብ እዚ በብሙያኡ ኩሉ ኣብቲ ዩኒቨርሲቲ ዘሎ ሙያተኛ ኣስተዋፅኦ ንክገብር ተንቀሳቒሱ እዩ። ስለዚ ኣብዚ ህዳሴ ግድብ እዚ ዘይሳተፍ በዓል ሙያ በዓል ክእለት የለን እንተበልኩ ካብ ሓቂ ዝረሓቐ ኣይኮነን። ሕዚ እውን ዝቕፅል ዘሎ እዩ። ብኡ እንዳውም ሓደ ሓደ ፅንዓታት ዘቕርቡ ብዙ ከይተወሰነ ቀፃሊ ምዕባለታት እንታይ እዮም ክኾኑ ዝግብኦም እዚኦም እዚኦም እዮም እናበሉ እውን ዘቕርቡ ምሁራን ኣለዉ። እዚ ብሃገር ደረጃ ክንሪኦ ከለና ብወፃኢ ዓዲ ደረጃ ዘለዉ ኣብ ስደት ዘለዉ ዲያስፖራ ዝበሃሉ ኢትዮጵያውያን ወገንና እውን ብተመሳሳሊ በብሞያኦምን በብክእለቶምን ኣስተዋፅኦ እናገበሩ ይርከቡ እዮም ዘለዉ። ካሊእ ዶክተር፣ ምናልባት ኣብዚ ክለዓል ዝግብኦ 14 ዓመት ቀሊል ነገር ኣይኮነን እሞ ኣብዚ ጉዕዞ 14 ዓመት ብዙሕ ሰሓቦ ጉጠጦ ብዙሕ ፈተናታት ሓሊፎም ክኾን ይኽእል እሞ ብፍላይ ንስኻ ከም ዋና ዳይሬክተር እዚ ቤት ፅሕፈት ዝነበሩ ፈተናታት በዳህቲ ኩነታት ከመይ ኢኻ ትዝክሮም? እቲ ሓደ ዓብዪ ፈተና ናይ ግብፅን ናይ ሱዳንን ሽርክነት እዩ። ብዋናነት ግብፂ እዩ። ግብፂ እዚ ግድብ እዚ ከይስራሕ ካብ መጀመሪኡ ጀሚሩ ዕንቅፋት ኣብ ምፍጣር ተንቀሳቒሱ እዩ። እቲ ምንቅስቓሱ ብግልፅን ብስውርን እዩ። ብግልፂ እንኳን ኩሉ ዝሪኦ እዩ። እቲ ብስውር ዝግበር ግን እንታይ እዩ? ናይ ኢትዮጵያ ምዕባለ ዘይደልዩ ወይ ከዓ እንተደለዩ እውን ብጌጋ ዝርድእዎ ሰባት ንምትዕንቓፍ ብዙሕ ፈተናታት ዝገበሩ ነይሮም እዮም። ንዓኣቶም ብስውር መንገዲ ብምሕጋዝ ብገንዘብ ይኹን ብፕሮፓጋንዳ ይኹን ናይ ውሽጢ ፀላእቲ ብምፍጣር ብዙሕ ዕንቅፋታት ነይሩ እዩ። እዞም ዕንቅፋታት እዚኣቶም ግን ብምክትታል ፈሽሎም እዮም። ካብቶም ዘፍሸልዎም ሓይልታት ከዓ በይንትና ኣይኮናን። ኦኬ፣ ኣባና ናይ ፕሮፓጋንዳ ናይ ግብፂ ዝከታተል ክፍሊ ኣለና። እናተኸታተለ ነቲ ፕሮፓጋንዳ ከፍሽል ይንቀሳቐስ እዩ። ካልኣይ ብሃገር ደረጃ ተቋቋመ ናይ ዲፕሎማሲ ድርድር ዘካይድ ሓይሊ እውን ኣሎ። ንሳቶም እውን ዝገብርዎ ፃዕርታት ኣፍሺልዎ እዩ። ካልእ መከላከያ ሓይልና ይኹን ናይ ፌደራል ፖሊስ ሓይልታትና ብዶባት እናተሰገረ ብሱዳን ገፅ ናብቲ ግድብ ዝፍተን ዝነበረ መጥቃዕትታት ከም ዝፈሽል፣ ገና ከም ዝፈሽል ገይርዎ እዩ። ስለዚ እዚ ነቲ ህንፀት ናይቲ ግድብ ብዘይ ዕንቅፋት ክቕፅል ኣኽኢልዎ እዩ። ብርግፅ ብፕሮፓጋንዳ ደረጃ ቤት ፅሕፈትና ነቲ ናይ ግብፂ ናይ ፕሮፓጋንዳ ዘመተ እናተኸታተለ ፓብሊክ ዲፕሎማሲ ዝበሃል ክፍሊ እውን ስለ ዘለና እቲ ናይ ፓብሊክ ዲፕሎማሲ ወይ ከዓ ናይ ህዝቢ ዲፕሎማሲ ህዝቢ ንህዝቢ ንምርኻብ ማለት እዩ። ህዝቢ ሱዳን ይኹን ህዝቢ ግብፂ ክርድኦ እዚ ግድብ እዚ ዕላምኡ ንግብፂ ወይ ንሱዳን ማይ ከይረኽቡ ንምግባር ዘይኮነስ እንዳውም እቲ ዝረኽብዎ ማይ ብዝደለይዎ ግዜ ብፅርየት ንክረክብ እዚ ግድብ እዚ ከም ዝሕግዞ፣ ብውሕጅ ብዙሕ ዕንወት ይበፅሖም እዩ። እቲ ውሕጅ እውን ከም እንቆፃፀረሎም፣ ካልኣይ ዝተርፍ ማይ ኣብዚ ከም ዘየለ ክነትርፎ እውን ኣይንኽእልን፣ እንተንደሊ እውን ክነትርፎ ኣይንኽእልን። ተፈጥሮኣዊ ዑደት ስለ ዝኾነ ማይ ይመፅእ፣ ነቲ ተርባይናት ነቲ ኤሌክትሪክ ዝፈጥር መሽከርክር ንዕኡ ወቒዑ ይቕፅል እዩ። እነትርፎ ማይ እውን የለን። እንዳውም ፀርዩን ብዝተደለየ መጠን ክበፅሖም እሞ ምዕባለኦም ከካይዱ ዘኽእል ምዃኑ፣ ካብኡ ሓሊፍና እውን ሓቢርና እንድሕር ተሓባቢርና ብምሉእ ነቲ ቀጠና፣ ነቲ ሪጅን ብምሉእ ክነልምዖ ከም እንኽእል ተኸታታሊ መረዳእታታት ይግበር እዩ ብፅሕፈትና። ግን ግብፂ ብዙሕ ዝሰምዖ ኣይኮነን። ኣሎ እቲ ድርቅና፣ እቲ ትምክሕቲ፣ እቲ ቀደም ዝለመድዎ ሕዚ እውን ክቕፅልሉ ናይ ምድላይ ድሌት ስለ ዘሎ፣ ስኡልና ደኺና ክንነብር፣ እቲ ማይ ምንም ኣብቲ ማይስ ሓንቲ ለውጢ ከይገበርና ክንቅፅል እዮም ዝደልዩ። ኣብ ቀረባ ግዜ እንኳን ዝሓለፈ ሰሙን ኣኼባ ነይሩ፣ እዚ ናይ ሚኒስተራት፣ ናይ ማይ ሚኒስተራት፣ ናይ ግብፂ እውን ተሳቲፉ ነይሩ። ንዑ ነቲ ግድብ ረእይዎ ዝብል ዕድመ ብናይ ማይን ኢነርጂ ሚኒስተርና ዕድመ ተገይሩሎም፣ ኣይንደልን፣ ክንሪኦ የብልናን እቲ ግድብ ዝብል ዘመተ የካይድ ነይሩ። እና እቲ ናይ ግብፂ ዘንባል ኣረኣእያ ሕዚ እውን ኣሎ። ግን እዚ ብውሕሉል መንገዲ ብቤት ፅሕፈትና ይኹን ብመንግስቲ ደረጃ እውን ብኮሚኒኬሽን ደረጃ እናተቓልዐ ይኸይድ እዩ ዘሎ። ስለዚ ነይሮም እዮም ዕንቅፋታት፣ ናይ ውሽጥን ናይ ደገን ዕንቅፋታት፣ ግን ብውሕልነት እናኣለና ግድብና ከይተቋረፀ፣ ዕብየቱ ሓንቲ መዓልቲ እውን ከይተቋረፀት፣ ህንፀቱ ቀፂሉ ኣብዚ ደረጃ እዚ በፂሑ ኣሎ። ከም እንዕውቶ ከዓ ምንም ጥርጥር የለን። ሕዚ ናይ 2 ፐርሰንት ጉዳይ እዩ። እታ 2 ፐርሰንት ከዓ ብፋይናንስ ደረጃ ክብድ ክትብል ትኽእል እምበር ብምስርሓ ዘይተርፈላ እዩ። እዚ ግድብ እዚ ከምቲ ዓንቶ ክንገልጾ ዝፈተና ብብርኪ ዓለም ተናሓናሒ ዝኾነ፣ ብብርኪ ኣፍሪካ እውን መዳርግቲ ዘይብሉ ገዚፍ ምስቲ ምዃኑ፣ ብዋናነት ክስራሕ ከሎ ልዕሊ 5000 ዝኾን ፍልፍል ሓይሊ ኤሌክትሪክ ንምፍልፋል እዩ ነይሩ። ካብኡ ወፃእ ግን ምናልባት ሕዚ እናተዛዘመ ኣብ ዝመፀሉ ግዜ ብርክት ዝበሉ ረብሓታት ክህልዎ እዩ ተባሂሉ ይግመት። ብፍላይ ሕዚ እቲ ማይ ዝዓልበሉ ቦታ ተሪእናዮ ልዕሊ 200ን ገለን ኪሎ ሜትሮ ስለ ዝኾነ ሰፊሕ ነገራት እናተፈጠሩ ይመፅኦም ኢልካ ክውሰድ ይከኣል እዩ። ተፈጥራዊ ደሴታት ክፍጠሩ እዮም፣ ካልኦት ነገራት እውን ክመፁ ይኽእሉ እዮም እሞ መፃኢ ተስፋታቱን ረብሓታቱን ተባሂሎም ክውሰዱ ዝኽእሉ እንታይ ክህሉ ይኽእል ኢልካ ትሓስብ ዶክተር? ልክዕ እዩ። እቲ ግድብ ዝዓቑሮ ማይ 74 ሚልዮን ኪቢክ ናይ ማይ በዝሒ ኣለዎ፣ ኪቢክ ሜትር። ከምቲ ዝበልካዮ እውን ዘንጣልለሉ፣ ዝድቅሰሉ ከባቢ እቲ ዝፈጥሮ ናይ ማይ ስፍሓት ብንእሽተዩ 246 ኪሎ ሜትር እዩ። ካብኡ ንላዕሊ እውን ክኸይድ ይኽእል እዩ። ኣብዚ 200 ነዊሕ ከባቢ እዩ ክኸውን ማለት እዩ። ገፊሕ ከባቢ እዩ። ኣብ ውሽጡ ደሴታት ኦልሬዲ ተፈጢረን ኣለዋ። ኣብ ውሽጡ ዓሳ፣ ዝተፈላለዩ ዓይነት ዓሳታት፣ እንዳውም ምሩፃት ዓሳታት እዮም ናብኡ ከም ዝኣትዉ ተገይሩ፣ ከካብ ከባቢኡ እናተመረፀ ፅሩይ ፍርያት ዓይነት ዘለዎም ዓሳታት እውን ፈርዮም እዮም። እዚ ዓብዪ ናይ ዓሳ ሃፍቲ ክፍጠር እዩ ኣብቲ ከባቢ። እሞ ፅሩይ ትደልዮ ዓይነት ዓሳ ማለት እዩ። እዚ ንመላእ ኢትዮጵያ ኣባፂሑ ንኻሊእ እውን ንወፃኢ እውን ክተርፍ ዝኽእል ናይ ዓሳ ፍርያት ክህሉ እዩ። ካብኡ ሓሊፉ ኣብዚ ከባቢ እሱ ናይ ቱሪስት መስሕብ ከዓ ክኸውን እዩ። እቲ ከባቢ ብጣዕሚ ዝደንቕ እዩ፣ ዝገርም እዩ። መቋት እዩ እቲ ቦታ። ኣብ መቋት ዓዲ ከምዚ ዝበለ ናይ ማይ ምትእኽኻብ ክርከብ ከሎ ዝፈጥሮ፣ ነቲ ከባቢ ዝገብሮ ለውጢ ብጣዕሚ ብጣዕሚ ዓብዪ እዩ። ሕዚ እንኳን ጉባ እዩ ዝበሃል እቲ ከባቢ። ኣሶሳ ካብኡ ርሕቕ ዝበለ ቦታ እዩ። ብመኪናስ ናይ 3 4 ሰዓታት መንገዲ እዩ። ተኡ ተፈጢሩ ዝኒሄ ዛሕሊ ኣብ ኣሶሳ እውን ይስምዖም ኣሎ። ሕዚ ናይ ለውጢ፣ ናይ ኣየር ለውጢ ፈጢሩሎም ኣሎ። ስለዚ እዚ ምስተኡ ክስራሕ ዝኽእል ነገራት ናይ ቱሪስት መስሕብ ከዓ ብጣዕሚ ዓብዪ ክኸውን እዩ ማለት እዩ። ምስኡ ተተሓሒዙ እቲ ዝፍጠር፣ እቲ ዋናነት ከዓ እቲ ዝፍጠር ኤሌክትሪክ ሓይሊ ናብ ኩለን ገጠራት ኢትዮጵያ ክባፃሕ ይኽእል እዩ። ኦፍኮርስ ኣብ ምዝርጋሕ ከቢድ እዩ፣ ቀሊል ስራሕ ኣይኮነን። ከቢድ ናይ ምዝርጋሕ ስራሕትታት ክካየድ ኣለዎ። እስካዕ ሕዚ ኤሌክትሪክ ሓይሊ ርእየን ዘይፈልጣ ናብ 280 ዝኾና ገጠራት ናይ ኤሌክትሪክ ብርሃን ክረኽባ ክኢለን ኣለዋ። እዚ ናይ እቲ ገጠር ዝነብር ህዝብና ብፍላይ ደቂ ኣንስትዮ ከዓ ሓዊ ክእጉዳ፣ መብራህቲ ብዕንጨትስ ይኹን ብኮባስ ይኹን ብገለስ ይኹን ምግቢ ክሰርሓ ዘጥፍኦ ዝነበራ ጉልበትን ናብ ሰውነተን ዝኣቱ፣ ናብ ዓይነን ዝኣቱ፣ ናብ እዝነን ዝኣቱ፣ ናብ ኣፍንጨአን ዝኣቱ ትኪ ዝፈጥሮ ሕማማት ከውግድ ዝኽእል ምዃኑ፣ ምስኡ ተተሓሒዙ ከዓ መናእሰይ ጉልበት እናሃለዎም፣ ምህዞ እናሃለዎም፣ ክሰርሑ እናኸኣሉ፣ ሰኣን ኤሌክትሪክ ግን ኢዶምን እግሮምን ኣሲሮም ኮፍ ኢሎም ዝውዕልሉ ዝነበሩ ኩነታት ብኤሌክትሪክ ሓይሊ ዝኾነ ነገር ክሰርሑ ከም ዝኽእሉ፣ ማሕረሻ ንባዕላ ንክትብልሕ ክንደይ ጉልበት፣ ክንደይ ዕንጨቲ፣ ክንደይ ፈሓም፣ ክንደይ ሞደሻ እዩ ዝጥየቕ ነይሩ። እዚኣ እኳ ካልእ ስራሕትታት ግደፎ ኣይሕሰብን ነይሩ። ኤሌክትሪክ ብምእታው ግን እዚ ናይ ስራሕ ባህልና ክቕይርን ከማዕብልን ዝኽእል እዩ። ብዙሕ መንእሰይ ከዓ ኣብዚ ስራሕ እዚ ክሳተፍ ክምህዝ ዝኽእለሉ ኩነታት ክፈጥር እዩ። ስለዚ ምስ ግድብ ምፍጣሩ እቲ ከባቢኡ ለሚዑ ንካልእ ከባብታት እውን ዝተርፍ ፍርያት እውን ዝፈርየሉ፣ ናይ ቱሪስት መስሕባት እውን ዝግበረሉ ኩነታታት ስለ ዝፈጥር ዓብዪ መበገሲ ናይ ልምዓት፣ ነፃ ኮይንና ዓርስና ክኢልና እንለምዐሉን እንዓብየሉን ጅማሮ ምዃኑ ዘርእየና እዩ። ካሊእ ምናልባት ዶክተር ከልዕሎ ዝደሊ ጉዳይ፣ ዓንቶ ብውስን መልክዑ እናተናኸፍካዮ መፂኻ ኢኻ፣ ግን ኣፅንኦት ክትበሉ ስለ ዝደሊ እውን፣ ምናልባት ግብፂን ሱዳንን ነዊሕ ዘበናት ብቲ ናይ ባዕዳዊ መግዛእቲ ፊርማን ስምምዕነትን መሰረት ገይረን ልዕልና እዚ ማይ እዚ ክቆፃፀራ ኩሉ ግዜ ይፅዕራ ይሓልማ እየን። ግን ድማ ኣብ ቀረባ ምናልባት እዘን ታሕተዋይ መፋሰስ ሃገራት ዝበሃላ ኣብዚ ናይ ናይል ኢኒሽቲቭ ተሰማሚዐን ክታም ዘንበራሉ ኩነታት ኣሎ እሞ፣ እዚ ንኢትዮጵያውያን ይኹን ንካልኦት ፖለቲካዊ ትርጉሙ እንታይ እዩ ትብል? ዓብዪ ትርጉም እዩ ዘለዎ። ፅቡቅ ጌርካ ኣልዓልካዮ። ብመሰረቱ ናይ ኣፍሪቃ ሃገራት ከይምዕብላ ሓደ ዝቐየደን ነገር ኣብ መንጎአን ዝህሉ ምትእስሳር፣ ኣብ መንጎአን ዝህሉ ምትሕብባር ስለ እተበታተኸ እዩ። ኣብ ዘየድሊ ግርጭት ስለ ዝኣተዋ እዩ። እዚ ምስቲ ባዕዳዊ መግዛእቲ እተተሓሓዘ ነገር እዩ፣ ነዊሕ እዩ። ኣውሮጳውያን ንባዕሎም ናይ ኣውሮጳ ሕብረት ፈጢሮም ቅርሾም ሓደ ገይሮም፣ ዩሮ ገይሮም፣ ካልኦት ንግድታትን ካልኦት ናይ ሕርሻ፣ ካልኦት ናይ ኢንቴሊጀንስ፣ ናይ መዓት ናይ ሕብረት ስራሕቲ እናሰርሑ ፅቡቕ ናብራ ይነብሩ ኣለዉ። ኢንፋክት ናብኦም ኢና ንስደድ። ዘሕዝን። ንሕና ግን ዝኩሉ ሃብቲ ሒዝና፣ ናይ ማይ በሎ፣ ናይ መኣድን በሎ፣ ናይ ጉልበት በሎ፣ ናይ ፍልጠት በሎ፣ ኩሉ ተማሊኡ እናሃለወ ግን ሕብረት ስለ ዘየለ፣ ብሃገር ደረጃ ሕብረት ስለ ዘየለ፣ ብከባቢ ደረጃ ሕብረት ስለ ዘየለ፣ ብኣፍሪቃ ደረጃ እውን ሕብረት ስለ ዘየለ ግን ኣብ ድኽነት፣ ዘለኣለም ኣብ ስደት፣ ዘለኣለም እናተወረረ ንብረትና ንዓኣቶም መጥቀሚ እናኾነ፣ ስለዚ እዚ ሕዚ ምስ ናይ ህዳሴ ግድብ ተተሓሒዙ ዝለዓል ዘሎ ናይል እንግዲህ ናይ ኣባይ ስም እዩ። ክወፅእ ከሎ ናይል ይብልዎ፣ ካብ ኢትዮጵያ ጨሪሱ ክወፅእ ማለት እዩ። ናብ ናይል ከዓ ዝኣትዉ ካልኦት ሩባታት እኒሄው እዮም። ካብ እኒ ኡጋንዳ፣ ካብ እኒ ብሩንዲ፣ ካብ እኒ ኮንጎ ከይተረፈ፣ ካብ እኒ ደቡብ ሱዳን ዝኣትዉ ኣለዉ። ናይዚኣቶም ሕብረት ንዚ ከባቢ እዚ ንምልማዕ እንዳውም ደንጒና ኢና። ሕዚ ግን ኩሎም መራሕቲ ናይዘን ሃገራት እዚኣተን እናተረድኦም ስለ ዝመፀ፣ እቲ ናይ ግብፂ ስስዕና እውን እናተረድኦም ስለ ዝመፀ፣ ናይ ግብፂ ስስዕና ሕሰቦ፣ ብ1929 ዓመተ ምህረት በይኖም ግብፅን እንግሊዝን ዝተሰማምዕዎ ኣባና ክፅዕንዎ ይደልዩ። ፅንሕ ኢሎም ከዓ እሱ ቻለንጅድ እናኾነ ወይ ከዓ እናተጋፈጠ ምስ ከደ ሱዳን፣ ምስ ሱዳን ኮይኖም ከዓ 1959 ስምምዕ ገይሮም። እዚ ኩሉ ኣብ ኣባይ ዝፈጥርዎ ስምምዕ እዩ። እታ በዓልቲ ምንጪ ሃገር ኢትዮጵያ ግን ኣየካፈልዋን። ናይ ተዓዛብነት ተራ እውን ኣይሃብዋን። ስለዚ እዚ ዋጋ ዘይብሉ ምዃኑ እዞም ጎረባብቲ ሃገራት እውን ሕዚ ኣብቲ ኢኒሽቲቭ ኣትዮም ዘለዉ ናይል ቤዚን ኢኒሽቲቭ ዝብልዎ NBI፣ ዋ ንምንታይ ኢና ተሓባቢርና ንባዕልትና ዘይንጥቀም፣ ማይና ሓመድና ንባዕልትና ዘይንጥቀም ብዝብል እናተረድኦም መፅዩ። ንሕና እውን ዓቕሚ ስለ ዝሰኣና እምበር ቅድም ኢሉ ተረዲኡና ክነብር እዩ፣ ግን ዓቕሚ ስለ ዘይነበረ ምንም ኣብ ስራሕ ኣየውዓልናዮን ነርና። ሕዚ ግን እዞም ሃገራት እዚኣቶም ተረዲእዎም ናብ ሓደ ስምምዕነት መፂኦም። ሕዚ እቲ ግብፂ ትፈጥሮ ዘላ ተፅዕኖ እናተዳኸመ ይኸይድ ኣሎ። ብዝበለፀ ከዓ ሕዚ ስምምዕነት እዮም ገይሮም ዘለዉ። ኣብቲ ስምምዕነት ተመስሪቶም ግን እዞም ሃገራት እዚኣቶም ብዙሕ ናይ ልምዓት ስራሕትታት ተሓባቢርካ ዝግበር፣ ተደጋጊፍካ ዝግበር ናይ ልምዓት ስራሕትታት ከካይዱ እዮም። ዓብዪ ምዕባለ ክንርኢ ኢና ኣብዚ ከባቢ እዚ ማለት እዩ። ኢትዮጵያ ከዓ በዚ ስራሕቲ እዚ ዓብዪ ተራ፣ ቀዳማይ ተራ ዝበሃል እናተፃወተት እያ ትርከብ ዘላ። ዶክተር፣ ምናልባት ሕቶታተይ ዳርጋ እናወዳእኩ እየ ዘለኹ። ክልተ መሰረታዊ ጉዳያት ግን ከልዕል ይፈቱ። ሓደ ምናልባት ምስ ጉዳይ በር ባሕሪ ተኣሳሲሩ ኢትዮጵያውያን ጉዳይ በር ባሕሪ ከም ሕቶ ደፊርና ዘልዕልናሉ እዋን እዩ ዘሎ እሞ ኣብዚ ዘለካ ርእይቶን ሓሳብ እንታይ ይመስል ነገር ክሰምዕ ደሊ። ብኻልኣይ ብርኪ ድማ ምናልባት እዚ ግድብ እዚ ነዊሕ ዕድመ ክፀንሕ ተኾይኑ እንገብረሉ ክንክን እዩ ወሳኒ ዝኸውን። ቀፃልነት ዘለዎ ረብሓ ክህበና ተኾይኑ እውን ብኣጋ እንታይ ክንገብር ኣለና ዝብል ነገር ኣብዞም ክልተ ነገራት እዚኦም ሓሳብ ክትህበኒ ይደሊ። ብጣዕሚ ፅቡቕ። ክልተ ሰለስተ ሕቶታት ኢኻ ኣልዒልካ። ብቐዳምነት እቲ ግድብ ብመንግስቲ ደረጃ እዩ ክትትል ዝግበረሉ ዘሎ። ስለዚ ናይ ቤት ፅሕፈት ጠቕላይ ሚኒስትር ብዋናነት እዩ ዝከታተሎ፣ ብቐረባ እዩ ዝከታተሎ። እቲ ጠቅላይ ሚኒስትርና እውን እናኸደ እዩ ዝሪኦ። በብእዋኑ ዝለዓሉ ጉዳያት እንተሃልዮም መፍትሕታት እናሃበ። ካብኡ ውርድ ኢልካ ከዓኒ ብምክትል ጠቅላይ ሚኒስትር ዝምራሕ ፈፃሚ ስራሕ ኣሎ። 10 ዝኾኑ ሚኒስትራት ዘተኣኻኸበ ፈፃሚት ስራሕ ኣሎ። በብእዋኑ በብ6 ወርሑ እናተኣከበ ዘሎ ምዕባለታት ናይቲ ግድብ እናገምገመ መምርሕታት ዝህብ እዩ። ናትና ቤት ፅሕፈት ናይዚ ስራሕ ፈፃሚ ቤት ፅሕፈት ማለት እዩ። ስለዚ ብኡ ደረጃ እውን ኣሎ። ካብኡ ውርድ ኢልካ ከዓኒ ብሚኒስትር ደረጃ ናይ ማይን ኢነርጂን ሚኒስተር ናይዚ ግድብ እዚ ህይወትን ምዕባለን ከይድን ዝከታተል ሚኒስትሪ እዩ። እዚታት እኒኦ እዮም። ስርሖም እናሰርሑ እዮም ዘለዉ። ኣብዚ ግድብ እዚ። ካብኡ ሓሊፉ ሚኒስትሪታት፣ ዝተፈላለየ ሚኒስትሪታት፣ ናይ ባህሊ ሚኒስትር፣ ናይ ሕርሻ ሚኒስትር፣ ናይ ገንዘብ ሚኒስትር፣ ናይ ማእድን ሚኒስትር በብዝመልከቶም ኣብቲ ስራሕ ፈፃሚት ኮሚቴ እውን ኣለዉ። በብሞይኦም ከዓ ንሳቶም እውን ክትትል ይገብሩ እዮም። ስለዚ እቲ ግድብ ከምቲ ዝበልካዮ ሓደ ህይወቱ ክቕፅል፣ ዕድሚኡ ክነውሕ፣ ካልኣይ ውፅኢቱ፣ ፍርያቱ ቀፃልን ህይወት ዘለዎን ንጥዕና ተስማሚ ክኸውንን ዘግብር ስራሕትታት ሓቢሮም እናዋደዱ እዮም ዝኸዱ ዘለዉ። ስለዚ ዓብዪ ስትራቴጂክ ዝኾነ ፕላን ተነዲፉ፣ ማስተር ፕላን ወፂዎ ክቕፅል ከም ዘለዎ ተኣሚኑሉ፣ እቲ ማስተር ፕላን ብግፍሕ ዝበለ ተሳትፎ እናተዳለወ እዩ ዝርከብ ዘሎ። እና ዓብዪ ጥያቄ እዩ እሱ። ዓብዪ ጥያቄ ኢኻ ኣልዒልካ፣ እዚ ክፍፀም ኣለዎ። ሓደ ስራሕ፣ ዓብዪ ስራሕና እውን ንሕና ንኡ ዝኸውን ነዚ ፕላን እዚ፣ ነዚ ዕቅድ እዚ ዝኸውን ግብኣት ኣብ ምቕራብ ሓላፍነት ኣለና። ንሱ ንገብር ኢና ዘለና። እና ዘተኣማምን ስራሕትታት ኣብኡ ክህሉ እዩ። ካልኣይ ዘልዐልካዮ ሕቶ ናይ ባሕሪ በሪ ሕቶ እዩ። ናይ ባሕሪ በሪ ሕቶ ከምዚ ዘይትንከፍ ሕቶ ዓይነት ፖለቲካዊ ሕቶ ኮይኑ ፀኒሑ እዩ። እዚ ከምኡ ክኾነሉ ዝኸኣለ ምናልባት ዝሓለፈ ናይ እኒ መለስ ምሕደራ ናይ ኢህኣደግ ንበሎ ዋላ ናይ TPLF ከምኡ ገይርዎ ፀኒሑ እዩ። ከይትንከፍ፣ ከይለዓል፣ እሱ ዘልዐለ ናይ ፖለቲካ ተቃዋማይ ዓይነት ግን ከምኡ ጌርካ ምርኣይ ግጉይ እዩ። ታሪክ ዘይምፍላጥ እዩ። ብታሪክ ተሪእና ኢትዮጵያ ባሕሪ በሪ ዘይነበረላ እዋን ኣይነበረን። ታሪኻ ብምሉኡ ካብ ኣዶሊስ ጀሚርካ፣ ኣዶሊስ ጥራሕ ኣይኮነን ባሕሪ በራ ነይሩ። እኒ ግራር ዝበሃሉ ነይሮም። ውርድ ኢልካ እውን እኒ ጢዖ፣ እኒ ዓሰብ። እዚ ቀደም ባሕሪ በሪ ትጥቀም ዝነበረት ሃገር እያ። ብጣልያን ግዜ እዩ እቲ ቆሪሱ፣ ኤርትራ ቆሪሱ ኣይትኣትዉን ናብዚ ምባል ምስ ጀመረ እዩ እቲ ባሕሪ ካልእ መልክዕ ክሕዝ ክኢሉ። ሽዑ እውን እንተኾነ ኢትዮጵያ ተቐቢላቶ ማለት ኣይነበረን። ኢትዮጵያ ኣይተቐበለቶን፣ እቲ ናይ ባሕሪ ኣየልዐለቶን። ግን ብፍላይ ብኢህኣደግ ግዜ ኣይተለዓለን። እንዳውም ናይ ወፃኢ ሃገራት ለባማት መራሕቲ፣ ኢትዮጵያ እኮ ዓባይ ሃገር እያ፣ ብታሪክ እውን ዝግባኣ እዩ፣ ባሕሪ በሪ ዝነበራ እዩ፣ ሕዚ እውን ክህልዋ ዝግባእ እዩ ኢሎም ምኽሪ እናሃቡ እናሃለዉ፣ ኢህኣደግ ኣይ ኣይምልከተናን፣ ተደልዮም ናይ ጊሜል ማይ መስተ ይግበርዎ፣ እንታይ ዶ ሰበይ ዶ ስልካ ናይ ቆልዓ ዘረባ እናገበሩ ናይ ባሕሪ በሪ ሕቶ ከይለዓል ገይሮም እዮም። እዚ ዓብዪ ጌጋ እዩ። ኣርሒቕካ ዘይምሕሳብ፣ እዚ 130 ሚልዮን ዝኸውን ህዝቢ፣ ገፊሕ ሃገር፣ ታሪክ ዘለዎ ሃገር ዘይምርኣይ፣ ዘይምስትውዓል ዝፈጠሮ እዩ። ስለዚ እዚ ስለ ዝኾነ እቲ ሕቶ ሕዚ ምልዓሉ ግቡእ እዩ። ክለዓል ከሎ ብኸመይ እዩ ክለዓል እዩ እቲ ሕቶ። ብስኡልካ ብጎይቂ፣ ብባእሲ፣ ኖ፣ ብሕግን ብሰላማዊ መንገድን ብምርድዳእን ምስ ኤርትራ፣ ህዝቢ ኤርትራ ሓውና እዩ፣ ሓፍትና እዩ። ብምርድዳእ ይኣኽለና እዩ ንኹላና። ሓደ ታሪክ እውን ክንርኢ ንኽእል ኢና። ናይ ዓለም ሕግታት እውን፣ ናይ ባሕሪ ሕግታት እውን ክንርኢ ንኽእል ኢና። ስለዚ ይኣኽለና እውን ስለ ዝኾነ ተሰማሚዕና ንሕና በዚ ክንጥቀመሉ ንኽእል፣ ንስኻትኩም ከዓ በዚ ክትጥቀመሉ፣ ሓቢርና ክንጥቀመሉ ንኽእል፣ ሓቢርና ክንለምዕ ንኽእል፣ ክነማዕብሎ ንኽእል ኢና ብዝብል ክቐርብ ኣለዎ። ብጦርነት ዘይኮነ ብምርድዳእ። ምክንያቱ ካብ ጦርነት ጥቕሚ ውፅኢት ዘለዎ ነገር ኣይኮነን። ብጦርነት ዝመፅእ ነገር ብምርድዳእ፣ ብምስምማዕ፣ ብሕጊ፣ ብታሪካዊ ጭብጥታት ተመስሪትካ ግን እቲ ሕቶ ምልዓል ኣልዒልካ ኣብ ምርድዳእ ምብፃሕ ናይ ለባማት ሰባት ስራሕ ስለ ዝኾነ በዚ መንገዲ እዚ ከድና ሕቶ ምልዓልና ግቡእ እዩ። ይለዓል እውን ኣሎ ሕዚ። ኣይ ቲንክ መራሕቲ ኤርትራ እውን ልቦናኦም ኣግፊሖም ሪኦም ነዚ ሰላማዊ ዝኾነ ሕቶ ሰላማዊ ዝኾነ መልሲ ክህብሉ ተስፋ እገብር። ዶክተር፣ ኣብ መወዳእታ ምናልባት ሕቶታተይ ወዲአ ኣለኹ። ኣነ ዘየልዐልክዎ ንስኻ ክለዓል ኣለዎ እትብሎ ሓሳብ ተልዩ ዕድል ክበካ። ብጣዕሚ ፅቡቕ። እቲ ዋና ከልዕሎ ዝደሊ ነገር ሰኣን ልቢ ምግፋሕ ችግርና ብጦርነት ክንፈትሕ ብዙሕ ፈቲና ኢና። ሕዚ እውን ብጦርነት ክንፈትሕ ኢና ዝብሉ ወገናት እኒአው እዮም። እዚ ሒዙና ዝጠፍእ ነገር እዩ ክንኣምነሉ ዘለና። ብጦርነት ዝፍታሕ ሽግር ኣይረአናን፣ ባዕዳዊ መግዛእቲ ተዘይኮይኑ። ስለዚ ካብ ግጭት ካብ ጦርነት ክንወፅእ ክንክእል ኣለና። ናብ ሓዘሰዶ፣ ናብ ዱላ፣ ናብ ጉራዴ ምምዛዝ፣ ናብ ጥይት ምትኳስ ዘእትወና ናይ ሓሳብ ምንኣስ ይመስለኒ። ብሓሳብ ብምርድዳእ ግን እቲ ዝበለፀ ሓሳብ ኣጉልቢትና ንኩሎም ሽግራትና መፍትሒ ክነምፅእ ንኽእል ኢና። ስለዚ ጠበንጃ ዘዋጣውጡ ዘለዉ ኣሕዋትና ኣብ ትግራይ ጥራሕ ዘይኮነ ካብ ትግራይ ወፃኢ እውን ዘለዉ ኣሕዋትና እዚ ተረዲኦም ናብ ናይ ሓሳብ ልዕልነት፣ ናይ ሓሳብ ጥንካሬ፣ ንቅድሚት ዝወስደና ሓሳባት ኣብ ምፍላቕ ክረባረቡ፣ ብፍላይ ኣብ ትግራይ ዝኔው ጦርነት ዝሃርፉ፣ ብጦርነት ኩሉ ዝፍታሕ ዝመስሎም ወገናት ሒዙና እዩ ቁልቁል ኣትዩ ዝኒሄ እምበር መፍትሒ ስለ ዘየምፀአ እዚ ተረዲኦም ችግራትና ብሰላምን ብናይ ሓሳብ ልዕልናን ብምጉትን ብክርክርን ኣብ ግልፂ መድረኽ ወፂና ፍታሕ ንህዝብና ክነምፅእ፣ ሃገርና ሓድነታ ሓልያ ንኽትነብር፣ ዓለም ዝበፅሖ ደረጃ ንኽትበፅሕ ኣብ ምግባር ናይ ሓሳብ ልዕልነት መሰረት ንግበር ክብል እደሊ። ግርም ዶክተር፣ ፅቡቓት ሓሳባት እዮም ተላዒሎም። ብወገነይ ዘዕግብ ነገራት እየ ረኺበ። ተመልከትና እውን ብኡ ልክዕ ዓበይቲ ቁም ነገራት ከም ዝወስዱ በዓል ሙሉእ ተስፋ እየ። ሕዚ እውን ደጊመ ግን ኣብ ዝነበረካ ፀቢብ ግዜ ሓሳበይ ከካፍል ኢልካ ዝሃብካና ዕድል ደጊመ ደጋጊመ ብሽም ትካል ብሮድካስቲንግ ኮርፖሬሽን ኢትዮጵያ ከምኡ እውን ብሽም ተመልከትና ክመስግነካ ይፈቱ። የቐንየለይ። ኣነ እውን ብጣዕሚ እየ ዘመስግነኩም። ውራይና ምስ ዶክተር ኣረጋዊ በርሀ ዝነበረና ፃንሒት ነቲ ዝተከታተልዎ ዝነበርኩም ይመስል። ብዙሓት ሓሳባት ኣልዒልና ይህን ምሂን ኢልና፣ ንስኹም እውን ኣብ ገዛኹም ኮይንኩም ይህን ምሂን እትብልሎም ዛዕባታትን ሓሳባትን ረኺብኩም ከም እትኾኑ በዓል ሙሉእ ተስፋ እየ። ብፍላይ ድማ ምዝዛም ዓብዪ ግድብ ህዳሰ ተኣሳሲሩ ቀፀልቲ ተስፋታትና ዓበይቲ ምዃኖም ዝጨበጥናሉ፣ ምስ በሪ ባሕሪ ተኣሳሲሩ እውን ዘልዕልናዮም ሓሳባት ክኾን ዝግብኦን ክግበር ዝግብኦን የግዳስ ዝፀንሐ ዝበሃል ሕቶ ምዃኑ ዘልዕልሉ ኩነታት ኣሎ እሞ ኣብ መጻኢ ካሊእ ጋሻ ሒዝና ክንመጽእ ኢና። ንሎሚ ግን እዚ ይመስል መደብና። ሰላም።